ቲፒኤም አፍደገ ዘመናዊ ትግራይ እዚ አብ ሳተላይት አክሱማውያን መራኸብ ሐፋሽ እትከታተልዎ መደብ ህዝባዊ ሚዲያ ትግራይ ቲፒኤም እዩ። ተወሳኺ መደባት እዚ ሚዲያ ንምክትታል ኣብ ዩቲዩብ ቲፒኤም ትግራይ ፐብሊክ ሚዲያ ኢልኩም ክትረኽቡና ትኽእሉ። ኣብቲ ዞባ ምብራቅ ብሓፈሽኡ ብፍላይ ድማ ዛላምበሳ ከባቢ ሓዱሽ ምንቅስቃስ ናይ ሰራዊት ኤርትራ እኒኦ ንዚ ዓዲግራት ናይ 40 ኪሎ ሜትር ይቀሪቦ ሓዱሽ ምንቅስቃሳት ሰራዊት ናይ ኤርትራ እኒኦ ዝብል ወረታት ኣሎ ሞ ታይ ሓዱሽ መዓለታት ኣሎ ኣብ ዞባኹም? ዞባና ሓዱሽ ምስ ናይ ኤርትራ ምንቅስቃስ ተኣሳሲሩ ሓዱሽ ተፈጠረ ነገር የለን። ዛላምበሳ ባዕሉ ካብቲ ቅድሚ ሕዚ ነብሩሉ ዝነበረ ሓዱሽ ተስፋ ቦታ እውን የለን። ምናልባት ሕዚ ናይ ኢትዮጵያ ስራዊ ስለዘለው ስቢል ገይሩ ናብቲ ከተማ ይኣት እዩ። ኣብ ዛላምበሳ ኣብ ዛላምበሳ እቲ ከተማ ምስ መን ድዩ? ናብቲ ከተማ ኦልሬዲ ብናይቲ ከባቢ ምምሕዳር ዝመሓደር እምበር ብቀጥታ ሻዕባየ ማሕደረን ፒፒን ኣለ ናይ ኢትዮጵያ ሰራዊት ናለ ናይ ኢትዮጵያ ሰራዊት ምስቶም ናይቲ ከባቢ ምምሕዳር ኮይኑ እዚ ዝመረፀ ምምሕዳር ኣለዎ ተኸባቢ ንሱ ምስኦም ኮይኑ እንታይ እዩ ስንገብር ነይሩ ሕግዝ ፀጥታ የረጋገ ገለመለ መን ዘጣየሾ ምምሕዳር ማለት እዩ ኣብ ዛላምበሳ ምምሕዳር ዘጣየሾ ምናልባት በቲ ህዚ ድ ተመሪፁ ይፈልጥን ግን ኣብ ኣሎ ምምሕዳር ቅድሚ ሕዚ እዞም ትንሒትና ና ንፅዋዖም ዝነበርና ካብኡ ዝፈረሱ ገለመለ ኣለው ኣብሉ ሓደ ሳተላይት ዝበሃል ምሕዳር ናይቲ ከባቢ ብኡ ዝመሓደር ሰራዊት ኢትዮጵያ ኣትዩና ኣለዎ ዘጣየሸ ምሕዳር ድኒስ ሰራዊት ኤርትራ ኣትዩ ዘጣየሸ ቅድሜት ሒዙ ተጣይሹ ዝፀንሐን ድዩ ብህዝቢ ድዩ ብናይ ኤርትራ ሰራዊት ብናይ ኢትዮጵያ ሰራዊት ዘየገድስ ግን ምምሕዳር ኣሎ። ናብ መን ሪፖርት ይገብር ማለት እዩ? ከም መጠን ምምሕዳር መን ሪፖርት ዝገብሮ ነገር የብሉን። እዚ ፀገር ትገጥሞ ከሎ ፒቲን ኣለ ናይ ኢትዮጵያ ሰራዊት ናብኡ እዩ ዝገብር ነይሩ ሓደሓደ ሓገዛት ንሱ ይሕግዞ ነይሩ። እዚ ናይ ፀጥታ ስጋት ዝኮነ ነገር ክገጥሞ ከሎ ኦልሬዲ ናብቲ ዘሎ ናይ ተፋሪ ዕጡቅ ዝገብር ሻዕብያ ካ እኒ ኣብቲ ከባቢ ማለት እዩ። ዜሮ ዜሮ ግን ሻዕብያ ኣብቲ ናይ ቅድሚ ሕዚ ዝነበሮ ብምሩ ከባቢ እዩ ዘሎ ሓደ ቅድሚ ሕዚ ዎ ዝተቐሚጥዎ ዝነበረ ሕዚ ውርቅ ኣሎ ካልኣይ ኣብቲ ቀሽዕቁ ዝበራል ከይዳ ብቲ ናይ ቀደም መገዲ ማለት እዩ። ብመን ወረዳ ማለት እዩ? እዚ ብሎም ወረዳ ማለት እዩ ናይ ዛላምበሳ ዛላምበሳ ኮይኑስ ከተማ ዛላምበሳ። ስለዚ ከላ ሎ ውፅ ዓዲግራት መምፅኢ በቲ ሓዲሽ ፅርጋ ዘይኮነ በቲ ናይ ቀደም ፅርጋ እዩ ከላ ዘሎ መንገዲ ወሉ እዩ ገርዎ ናይ ቀደም ፅርጋ። ስለዚ ኣብ ከላ ስለ ዘሎ ኣብኡ ከዕጡቃት ኣለዎ እዮም ኣብቲ ጉምሩክ ከባቢ እውን ስሩዕ ዝኮነ ካምፕ ኣለዎም እዮም። ካብኡ ኣብቲ ከተማ ግን ስቢል ለዘይሮም ይኣትዉ እዮም ዕዳጋት ካሊእ ሲገብሩ እዩ። ካብኡ ሓሊፉ ኣብቲ ከተማ ሓዱሽ ዝወፈጠሮ ወይ ሓዱሽ ዝወሰኮ ነገር የለን ናብ ሻዕብያ ምንቅስቃስ ዘላምበሳ ማለት እዩ። ዞባ ምብራቅ ብመን መን ወረዳታት እዩ ምስ ኤርትራ ዝራኸብ? ብኢሮብ፣ ብዘላምበሳ፣ ብጉለመኸደ ካሊእ እኒአ ውን ሰለስተ የለ ወረዳ ጉለመኸዳ፣ ኢሮብ፣ ጉለመኸዳ፣ ከተማ ዛላምበሳ ማለት እዩ። ሕዚ ትብለኒ ዘለካ ብሰለስተ እየን ምስ ኤርትራ ትግራይ ትራኸበለን ዶባት ዝኾነ ይኹን ዓይነት ሓዱሽ ምንቅስቃስ የለን እዩ። ስለዚ በቲ ከባቢ ንሱ ሓዱሽ ምንቅስቃስ የለን። ስለዚ ካብ ሎማ ዓንቲ ምናልባት ኣጋምሸት ካብ 6-7 ዝጀመረ ብሓደ ሓደ ሚድያታት ኣብ ሶሻል ሚድያ እውን ዝረአዩ ሻዕብያ ይግስግስ ከም ዘለዎ ትኸባቢ ናይ ምቁፃር ምልክታት ከም ዘለዎ ዝብል ወረ ካብ ምንታይ ተወጊሱ ኢልካ ትሓስብ ወይ እንታይ ሓበሬታ ኣለካ? ካሊእ ኣነ እውን ሪኦ ነይረ ማሕበራዊ ሚድያ ዝተፈላለዩ ነገራት እውን ከምኡ ዝረብ እንድዩ ንወይ ዘይዕርዩን ዘይንእኹልን ፖለቲካ ዝፈጠረ ዘይኮይኑ ሕዚ ብጭቡት ኣብ ኢሮብ ከባቢ ተወይለ ምእታ ምውፅእ ኣለዎ እዩ ምስ ናይ ባዕሉ ሓለዋ ስናይቲ ከባቢ ናይ መለስ ፍሰት ናባና ምምፃእ ተኣሲሩ ተንቀሳቀሰለ እዩ። ግን ብመሰረታዊ ግዝዑ ግን ሓዱሽ ቦታ እውን ይወሰኸን ሓዱሽ ሓይሊ እውን ይወሰኸን
ዘርዘሩ ፍላቱ ወዳ ግን ይቅሰው አሰለው እዩ ምክንያት ዝነካ ዘለኹ ስናይነ ናዘይ ናይ ትካባቢ ናይ ባዕሎም ክስርካ ሃፊሩ ሓይልታት ምንቅስቃስ ኣሎ ካብዚ ወፃኢ ሓድሽ ዝወሰኸ ነገር የለን ሓድሽ ምንቅስቃስ እውን ዝሰርዐ ነገር የለን ብዛላንበሳ ውን ከምኡ ሰብያ ውን ከምኡ ብረብ እውን ከምኡ ዘ ግርም ያኒለይ ሓቂ ንዝረባ ብጣዕሚ እየ ዘምስግን ተረጋጋሚ ስልኪ ድውል ነረ ነቲ ግብረ መስትካ ብጣዕሚ እየ ዘምስግን ግን እንታይ እንታይ ዝብል ወረታት ከ ኣለው እዮም ሰባት በብዋና መፀይ ጨዊ ይወስድ እዩ ዝብሉ ነገራት ኣለው ብተረጋጋሚ ኣፍቱ ናይ ዕፅዋ ሰዓት ከምኡ ይግበር ከም ዝነበረ ኣነውን ሓበሬታ ነሩኒ ግን ብሓፈሻ ንስኻት ቢሮ ሓላፊ ናይ ትዘዋውል ስለዝኮንካ ብቢሮ ፀጥታ ደረጃ ክሳብ ሕዚ ሰራዊት ከም ሰራዊት ዝገበሮም ወይ ናይ ሻዕብያ ሰራዊት ዝገበሮም ስጉምትታት ሰባት ናይ ምቕታል ድዩ ናይ ምጭዋይ እንስሳ ክኾን ይኽእል ወይ ሰባት እንታይ ሓበሬታ ኣለኩም ዛዕብኡ ናይ ዘወይ እቲ ምንቅስቃስ ድሕሪ ፕሪቶርያ ኣብ ጉሎመኸዳ ወረዳ ዳጋዳም ማሕበራዊ ሚድያ ብዝተፈላለየ እውን ይዛዒር ኣለኹ እየ ዴርዴር ግን ድሕሪ ፕሪቶርያ ኣርባዓ ሰብ ዝተጨወየ ኣለዎ እዮም ድሕሪ ፕሪቶርያ ይዛርብ ዘለኹ ኣርባዓ እወ ድሕሪ ፕሪቶርያ እወ እወ ድሕሪ ውዕል ኣርባዓ ሰብ ተጨወዩ ካብ ወረዳ ጉሎመኸዳ እወ ካብኡ መዓልቱ ዘይፈለጥናዮ ንፁር መዓልቱ ዝሓዝናዮ ትሸዓተ ሰብ ኣለዉ መዓዝ እዩ ቅድሚ ፕሪቶርያ ድዩ ድሕሪ ፕሪቶርያ ድዩ ግልፂ ዘይኮነልና ሓደ ትሸዓተ ሰብ ኣለዉ ንምፁር እዮ እንትን ዝበልናዮ ቅድሚ ፕሪቶርያ ከዓ 6ዱሽተ ሰብ ኣለዉ ብድምር 54 ሰብ ተወሰደ ኣሎ ክሳብ ሕዚ ዘይተመለሰ እዚ ካብ መጀመርያ ጀሚሩ ክሳብ ሕዚ ዘሎ ኩነታት እዩ ካብኡ ኣብ ዛላንበሳ እውን ተመሳሳሊ 15 ሰብ ኣለዉ ድሕሪ ፕሪቶርያ ዝተጨወዩ ማለት እዩ ናይዚኦም እውን ምንም ዝተመለሰ የለን ዳይ እውን ይረኸብናን ካብኡ ኣብ ዝቀረባ እዋን ከዓ ናይ ኢሮፕ ኣብ ንሓሰ ውሽጢ 3ለስተ ሰብ ዝተረሸነ ኣለዉ ዝብል ሓበሬታ ኣሎ ክልተ ሰብ እውን ተጨወዩ ዝብል ኣሎ እዚ ንሓሲ ዝተፈፀመ እዩ እዚኦም እዮም ዘለዉ እቲ ምክንያት ንስ ዝብሎ ካሊእ ኮይኑ ዘርዘር ግን ንጭዋዮም እቲ ከባቢ ስጋኣታት ይፍጥር ከም ዘሎ በተለይ ብኢሮብ ከባቢ ፍልጭዕነታት ከም ዘለዎ እውን እዩ ዝፍለጥ እቲ ምክንያት ላዕልቶ ዝበልክዎ ንናይ ባዕሉ ድሕንነት ክብል ዝገብሮ ምንቅስቃስ ኣሎ ዝብል ሓበሬታ ኣሎ ዘርዘር ግን ከም ዝኣክል ሕብረተሰብ ተፅዕነታት ኣሎ ምጭዋይ እውን ኣሎ ምርሻን እውን ኣሎ ከምኡ መሰሎ ኢሮብ ከባቢ ተፅዕነታት ኣሎ ዋላ ምንቅስቃስ እውን ካብ ዛላንበሳ ብሰብያ ብኢሮብ ኣከባቢ እዩ ምውፃእ ምእታው ምንቅስቃስ ዘሎ ማለት እዩ ካብተን ዝሓዘን ከባቢ ኮይኑስ ግን ምስፋሕ ምእቶም ምውፃእ ዘለዎ ኩነታት ኣለዉ ናይ ኢሮብ ኣብቲ ካሊእ ሓድሽ ዝወሰኮ ነገር የለን ኣብ ናይ ኢሮብ ከባቢ ዘሎ ናይ ምጭዋይ ኩነታት ኣይውጋዕኻን ናይ ዛላንባሳን ናይ ጉሎመኸዳን እዩ 19 ብ54 ኢልካ ኔርካ ኣብ ጉሎመኸ ኣብ ኢሮብ ከ ከምኡ ዓይነት ነገራት ናይ ምጭዋይ ነገራት እኒውል ዝርዝር ናይ ቅድሚ ፕሪቶርያ ድሕሪ ፕሪቶርያ ግን እቲ ዳታ ምስ ፃፈፍናዮ እንታይ ስሙ ንገብርኤና ግን ትምንቅስዋስ ኣብ ኢሮብ እዩ ዘሎ ንእሽተን ንሱ ዝበልኩ ሃበር ኣብ ካሊእ ከባቢ ዝተፈለየ ነገር የለን ናይ ሸዕርያ ምንቅስዋስ ገርም ያቅኒለይ ክዱ ብጣዕሚ እየ ዘምስግነካ እዚ ኣብ ሳተላይት ኣኽሱማውያን መራኸቢ ሓፋሽ እትከታተልዎ መደብ ህዝባዊ ሚድያ ትግራይ ቲፒኤም እዩ ተወሳኺ መደባት እዚ ሚድያ ንምክትታል ኣብ ዩትዩብ ቲፒኤም ትግራይ ፐብሊክ ሚድያ ኢልኩም ክትረኽቡና ትኽእሉ ቲፒኤም ኣብ ደገ ዘመናዊት ትግራይ ኣብ መላእ ዓለም ዘለኹም ደገፍትን ፈተውትን ሚድያ ህዝቢ ትግራይ ቲፒኤም በዛ ቀፂላ ዘላ ሊንክ ተጠቂምኩም ንሚድያኹም ብትኽእልዎ ደገፍ ክትገብሩ ብትሕትና ንላቦ ኣብ ዓድን ዘለኹም ድማ በዚ ስዕብ ቁፅሪ ሒሳብ ደገፍ ንክትገብሩ ብክብሪ ንፅውዕ ንትገብርዎ ኩሎ መዳዮ ሓገዝ ኣቐዲምና ነመስግን ቲፒኤም ኣፍ ደገ ዘመናዊ ትግራይ ቲፒኤም ኣፍ ደገ ዘመናዊ ትግራይ